ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 16 ሰሙን ግጥማት ፕሪምየር ሊግ እንግሊዝ ቀዳም 9 ታሕሳስ ብሽዱሽተ ግጥማት ቀጺሎም ተኻይዶም። ናብ ሴልሃርስት ፓርክ ተጓዒዛ ኣንጻር ክሪስታል ፓላስ ዝገጠመት ሊቨርፑል ካብ ድሕሪት ተበጊሳ 2 ብ1 ተዓዊታ መሪሕነት ፕሪምየር ሊግ እንግሊዝ ጨቢጣ። ሊቨርፑል ኣቐዲማ ቅድሚ መራሒ ዝነበረት ኣርሰናል ትጻወት ብምንባራ ኣብ ልዕሊ ክሪስታል ፓላስ ብቐሊሉ ዓወት ኣመዝጊባ ኣብ ልዕሊ እታ ኣንጻር ኣስቶን ቪላ በዳሂ ግጥም ዝጽበያ ዝነበረ ኣርሰናል ጸቕጢ ምፍጣር እዩ ነይሩ መደባ። ናብ ጸወታ ምስ እንምለስ እዘን ክልተ ክለባት ሸቶ ከየመዝገባ እየን ንቐዳማይ እብረ ዛዚመን ናብ መቐየሪ ክፍሊ ኣምሪሐን። ድሕሪ ዕረፍቲ ኣብ መበል 57 ደቂቕ ክሪስታል ፓላስ ንዝረኸበታ ፍጹም ቅላዕ ሓላፍነታ ዝወሰደ ማቴታ ናብ ሸቶ ብምቕያር ንክለቡ ፓላስ ኣቐዲማ መሪሕነት ናይቲ ግጥም ክትርከብ ኣኽኢልዋ። ፓላስ ንጸወታ ብናታ መንገዲ ሒዛ ትጓዓዘሉ ኣብ ዝነበረት ግዜ ጋናዊ ኣጥቃዓያ ጆርዳን ኣየው ኣብ መበል 75 ደቂቕ ብክልተ ብጫ ካብ ሜዳ ብቐይሕ ተባሪሩ። ንክለቡ ፓላስ ኣንጻር ሊቨርፑል ብ10 ተጻወትቲ ክትምክት ሓዲግዋ ወጺኡ። ድሕሪ 98 ካልኢታት ምውጻእ ኣየው ኣጥቃዓይ ሊቨርፑል ሞሓመድ ሰላሕ ንክለቡ ሊቨርፑል ናብ ጸወታ ዝመለሰት ሸቶ ኣመዝጊቡ። ሞሓመድ ሰላሕ ኣብ 2017 ካብ ሮማ ናብ ሊቨርፑል ካብ ዝጽንበር እዛ ሸቶ መበል 200 ሸቶ እያ። ካብዚ 200 ሸቶታት እቲ 150 ኣብዚ ሊግ ዘመዝገበ እዩ። ጸወታ ብማዕረ ውጽኢት ንኽዛዘም ኣብ ዝተቓረበሉ ንዳርዊን ኑነዝ ተኪኡ ዝኣተወ ሃርቪ ኢልዮት ኣብ ተወሳኺ ደቂቕ ብዘመዝገባ መዕወቲት ሸቶ ሊቨርፑል ካብ ድሕሪት ተበጊሳ ኣብ ልዕሊ ክሪስታል ፓላስ 2 ብ1 ተዓዊታ። ኣብዛ ግጥም ተቐይሩ ብምእታው መዕወቲት ሸቶ ዘመዝገበ ሃርቪ ኢልዮት ብሉጽ ተጻዋታይ ናይዛ ግጥም ተጸዊዑ። ኣብዛ ግጥም መበል 200 ሸቶ ብማልያ ሊቨርፑል ዘመዝገበ ሞሓመድ ሳላሕ ንኢያን ራሽ፣ ሮጀር ሃርት፣ ጎርደን ሆድሰንን ቢሊ ሊድልን ስዒቡ ሓምሻይ ተጻዋታይ ሊቨርፑል 200 ሸቶ ዝበጽሐ ብምዃን ሓድሽ ምዕራፍ ጽሒፉ። ሊቨርፑል ካብ ሜዳ ወጻኢ ኣንጻር ክሪስታል ፓላስ ኣብ ዘካየደቶም 15 ግጥማት ኣብ 10 ግጥማት ዓወት ሒዛ ተመሊሳ። ክሪስታል ፓላስ ድሕሪ መጋቢት 2016 ንፈለማ ግዜ ኣብ ትሕቲ ሓደ ኣሰልጣኒ ኣብ ሜዳ ኣብ ኣርባዕተ ተኸታተልቲ ግጥማት ተረቲዓ። ኣላን ፓርዲ ንመወዳእታ ግዜ ኣብ መጋቢት 2016 ኣብ ሽዱሽተ ተኸታተልቲ ግጥማት ፕሪምየር ሊግ እንግሊዝ ተረቲዑ ዝጸንሐ ኣሰልጣኒ ፓላስ እዩ። ኣሰልጣኒ ሊቨርፑል የርገን ክሎፕ ኣንጻር ክሪስታል ፓላስ ኣብ ዘካየዶም 17 ግጥማት ኣብ 13 ተዓዊቱ፣ ኣብ ክልተ ማዕረ ወጺኡ፣ ኣብ ክልተ ድማ ተረቲዑ። ክሪስታል ፓላስ የርገን ክሎፕ ኣብ ናይ ምስልጣን ዘመኑ ኣብ ናይ ሊግ ግጥማት እታ ዝበዝሕ ግዜ ዝረትዓ ጋንታ ኮይና። ማንቸስተር ዩናይትድ ኣብ ማእከላይ ሰሙን ንቸልሲ ረቲዓ ሞራል ተጻወትታ ተነቓቒሑ እንከሎ'ያ ነታ ዳግማይ ተሓዲሳ ቀሪባ ዘላ ቦርንማውዝ የእንጊዳ። ኣብ ኦልድ ትራፎርድ ንጸወታ ብድፍረት ዝጀመረት ቦርንማውዝ ኣብ ሓምሻይ ደቂቕ ብመንገዲ እቲ ኣብ ብሉጽ ቁመና ዝርከብ ኣጥቃዓያ ዶሚኒክ ሶላንከ ሸቶ ብምምዝጋብ ንዩናይትድ ቀዲማ መሲጣታ። ኣብ ጸቕጢ ዝተሸመሙ ተጻወትቲ ማንቸስተር ዩናይትድ መልሲ ከይሃቡ 1-0 ተመሪሖም ንዕረፍቲ ኣትዮም። ድሕሪ ዕረፍቲ ማንቸስተር ዩናይትድ ካብ ናይ ቅድሚ ዕረፍቲ ዝተመሓየሸ ገጽ ሒዛ ተመሊሳ ቀሪባ። ማዕረ ንእትገብራ ሸቶ ኣብ ትሃድነሉ ዝነበረት ግዜ ድማ ቦርንማውዝ ብመንገዲ ተቐይሩ ዝኣተወ ፊሊፕ ቢሊንግ ካልኣይቲ ሸቶ ወሲኻ። ንመስመር ምክልኻል ማንቸስተር ዩናይትድ ከም ድላዮም ዝሓርስዎ ዝነበሩ ተጻወትቲ ቦርንማውዝ ኣብ መበል 73 ደቂቕ ካብ መኣዝን ዝተላእከት ኩዕሶ ሰነሊ ልዕሊ ኩሎም ተጻወትቲ ዘሊሉ ንጸወታ ናብ ዓራት ዝወሰደት ሳልሰይቲ ሸቶ ብርእሱ ገጭዩ ኣመዝጊቡ። ጋንትኦም ኣብ ሜዳ ቦርንማውዝ 3-0 ተመሪሖም ዝረኣዩ ደገፍቲ ዩናይትድ ሕርቃኖም ከጻወሩ ብዘይምኽኣሎም ኣብቲ ወሳኒ ህሞት ንክለቦም ሓዲጎም ካብ ኦልድ ትራፎርድ ክወጹ ተራእዮም። ካብ ዝተሰረዘት ራብዐይቲ ሸቶ ቦርንማውዝ ዝተመዝገበ ተወሳኺ ሸቶ ብዘይምንባሩ እቲ ግጥም ብዓወት ቦርንማውዝ 3-0 ተዓጽዩ። ቦርንማውዝ ናብ ኦልድ ትራፎርድ ተጓዒዛ ኣንጻር ማንቸስተር ዩናይትድ ኣብ ዘካየደቶም ዳሕረዎት 10 ግጥማት ዓወት ከየመዝገበት ድሕሪ ምጽናሕ ኣብዚ ግጥም ብምዕዋት ኣብቲ ታሪኻዊ ሜዳ ናይ ፈለማ ዓወታ ርእያ። ማንቸስተር ዩናይትድ ኣብ ኩሎም ውድድራት ናይዚ ዓመት ኣብ ሓሙሽተ ግጥማት ኣብ ሜዳኣ ሰለስተን ልዕሊኡን ሸቶታት ተመዝጊብዋ። እዛ ጋንታ ኣብ 1962 63 እዩ ንመወዳእታ ግዜ ኣብ ሽዱሽተ ግጥማት ሰለስተን ልዕሊኡን ሸቶታት ተመዝጊብዋ ጸኒሑ። ብዶሚኒክ ሶላንከ ዝተመዝገበት ሸቶ ካብ ፋልመይቲ ፈተነ ቦርንማውዝ ናይ ቅድሚ ዕረፍቲ ዝተረኽበት ክትከውን እንከላ፣ ብፊሊፕ ቢሊንግ ዝተመዝገበት ካልኣይቲ ሸቶ ድማ ካብ ቀዳመይቲ ፈተነ ቦርንማውዝ ኣብ ካልኣይ እብረ ዝተረኽበት እያ። ብራይተን ኣብ ሜዳ ንበርንለይ ዓዲማ ኣብ ዘካየደቶ ግጥም ማዕረ 1-1 ተፈላያ። ኣብ ቀጠና ናይ ምውራድ ሓደጋ ትርከብ በርንለይ ዕረፍቲ ኣብ ኣጋ ምእካሉ ካብ ዊልሰን ኦዴበርት ብዝረኸበታ ሸቶ 1-0 መሪሓ ንዕረፍቲ ወፅያ። ድሕሪ ዕረፍቲ ኣብ መበል 77 ደቂቕ ተካኢ ሞይሴስ ካይሴዶ ተባሂሉ ናብ ብራይተን ዝመፀ ኣይቮሪ ኮስታዊ ሳይሞን ኣዲንግራ ንተፀዋርነት መስመር ምክልኻል በርንለይ ዝበስዐት ሸቶ ኣመዝጊቡ። እዛ ሸቶ ንኣዲንግራ ሓምሸይቲ ሸቶ ናይዚ ዓመት ስፖርት እያ። ዝተመዝገበ ተወሳኺ ሸቶ ብዘይምንባሩ እቲ ግጥም ማዕረ 1-1 ተዛዚሙ። ብራይተን ኣብ ትሕቲ ዓላሚያ ዲዘርቢ ኣብ ሜዳኣ እቲ ዝነውሐ ማለት ኣብ ሸውዓተ ግጥማት ኣይተረትዐትን። ካብዞም ሸውዓተ ግጥማት ኣብቶም ሰለስተ ማዕረ ዝተፈላለየቶ እዩ። ብራይተን ኣብዚ ዓመተ ስፖርት ኣብ ሜዳኣ ኣብ ተኸታተልቲ ግጥማት ክትዕወት ኣይከኣለትን። ብራይተን ኣብ ናይ መወዳእታ 20 ግጥማት ኣብ ኩሎም ሸቶ ተመዝጊብዋ እዩ። ምስቲ ኣብ 1947-48 ኣብ ተኸታተልቲ 20 ግጥማት ዝተመዝገባ እሞ ክብረ ወሰን ኮይኑ ዝጸንሐ ተመዓራርያ ኣላ። ወልቭስ ኣብ ሜዳ ኖቲንግሃም ፎረስት ጸዊዓ ኣብ ዘካየደቶ ግጥም ማዕረ 1-1 ተፈላልያ። ኖቲንግሃም ፎረስት ተጻዋታያ ሃሪ ቶፎሎ ኣብ መበል 14 ደቂቕ ብዘቑጸረላ ፋልመይቲ ሸቶ ኣቐዲማ መሪሕነት ናይቲ ግጥም ተረኪባ። ኣብ ቅድሚ ደገፍታ ኣብ ምጽዋት ዝነበረት ወልቭስ ኣብ መበል 32 ደቂቕ ብመንገዲ ማቲያስ ኩንያ ዝተመዓረትላ ሸቶ ኣመዝጊባ። ወልቭስ ኣብ ዳሕረዎት 15 ተኸታተልቲ ግጥማታ ሸቶ ኣመዝጊባ ኣላ። እዛ ጋንታ ኣብ ዝነውሐ ተኸታተልቲ ግጥማት ሸቶ ዝመዝገበትሉ ሓንሳብ ኮይኑ፣ ካብ ነሓሰ ክሳብ ታሕሳስ 2019 ኣብ ዝነበረ ግዜ ኣብ 18 ተኸታተልቲ ግጥማት ሸቶ ኣመዝጊባ ነይራ። ወልቭስ ኣብ ናይ መወዳእታ ኣብ ሜዳ ተመሪሓ ዝጀመረትሎም ሰለስተ ግጥማት ኣይተሳዕረትን። ኣብ ክልተ ተዓዊታ፣ ሓንሳብ ድማ ማዕረ ወፅያ። ንእንኮ ሸቶ ኖቲንግሃም ፎረስት ዘመዝገበ ሃሪ ቶፎሎ ኣብዚ ዓመተ ውድድር ኣብ ኣርባዕተ ሸቶታት ክለቡ ኣበርክቶ ገይሩ ኣሎ። እዚ ተኸላኻላይ ሓንቲ ሸቶ ከመዝግብ እንከሎ ሰለስተ ቀረብ ድማ ገይሩ። ካብ ተኸላኸልቲ ኣብ ሸውዓተ ሸቶ ተሳቲፉ ዘሎ ኪርያን ትሪፐርን ኣብ ሓሙሽተ ሸቶ ዝተዋሰ ቭላድሚር ሶፋልን ጥራይ ይበልጽዎ። ሼፊልድ ዩናይትድ ኣብ ሜዳ ነተን ወሳኒ ኣጥቃዓያ ካሜሮናዊ ብራያን ምቤሙ ብማህረምቲ ዝኸሰረት ብረንትፎርድ ዓዲማ 1-0 ተዓዊታ። ካብ ማንቸስተር ሲቲ ብልቓሕ ኣብ ሼፊልድ ኣብ ምጽዋት ዝርከብ ጄምስ ማካቴ ኣብ ተወሳኺ ደቂቕ ናይ ቅድሚ ዕረፍቲ ብዘመዝገባ ሸቶያ ሼፊልድ ዩናይትድ ኣብ ትሕቲ ሓድሽ ኣሰልጣንያ ክሪስ ዋይልደር ፋልማይ ዓወት ጸንቢላ። ሼፊልድ ዩናይትድ ኣብ ታሪኻ ንፈለማ ግዜ ንብረንትፎርድ ኣብ ሰለስተ ተኸታተልቲ ግጥማት ክትረትዓ በቒዓ። ብረንትፎርድ ኣብ ናይ መወዳእታ ሓሙሽተ ግጥማታ ሓንሳብ ጥራያ ተዓዊታ። ኣብቶም ኣርባዕተ ተረቲዓ ወፂያ። ኣብ መወዳእታ ናይቲ ዕለት ኣርሰናል መሪሕነታ ብሊቨርፑል ተመንጢሉ ተዓዚባ ናብታ መርዘን ዓበይቲ ክለባት ኮይና ዘላ ኣስቶን ቪላ ንምግጣም ናብ ቪላ ፓርክ ተጓዒዛ። ኣሰልጣኒ ኣርሰናል ሚካኤል ኣርቴታ ኣብ ግጥም ኣንጻር ሉቶን ታውን ብዝወሰዳ ሳልሰይቲ ብጫ ናይዚ ዓመተ ስፖርት ንጸወታ ክለቡ ኣብ ላዕሊ ምስ ደገፍቲ ኮይኑ ክመርሖ እዩ ተገዲዱ። ናብ ጸወታ ምስ እንምለስ ኣብ ማእከላይ ሰሙን ንመስመር ምክልኻል ማንቸስተር ሲቲ ኣሸጊሮም ካብ ዘምሰዩ ተጻወትቲ ኣስቶን ቪላ ሓደ ዝኾነ ሊዮን ቤይሊ ንመስመር ምክልኻል ኣርሰናል ሴሩ ኣብ ዝኣተወሉ ሓለቓ ጋንታ ኣስቶን ቪላ ጆን ማክጊን ንበን ዋይት ዓጺፉ ኣብ ሻውዓይ ደቂቕ ንኣስቶን ቪላ ኣብ መሪሕነት ዘቐመጠት ሸቶ ኣመዝጊቡ። ኣርሰናል ዋላ እኳ ዝሓሸ ናይ ጸወታ ዕብላለን ናይ ፈተነ ጸብለልታን እንተነበራ ግብረ መልሲ ከይሃበት እያ ንዕረፍቲ ኣምሪሓ። ድሕሪ ዕረፍቲ እውን ኣርሰናል ካብ ምብኻን ወሰንቲ ፈተናታት ሸቶ ከተመዝግብ ኣይከኣለትን። ኣርሰናል ኣብ መወዳእታ ደቓይቕ ብመንገዲ ካይ ሃቨርትዝ ሸቶ ኣመዝጊባ እኳ እንተነበረት ብኢድ ተተንኪፋ ብዝብል ውሳነ እታ ሸቶ ተሰሪዛታ እያ። ኣስቶን ቪላ ኣብ ናይ ኣርባዕተ መዓልታት ፍልልይ ኣብ ምድረ እንግሊዝ ኣብዚ እዋን ኣለዋ ንዝበሃላ ክልተ ዓበይቲ ክለባት ልዳታ ብዘይምድፋር ክትረትዐን ብምብቃዓ ካብ ብዙሓት ወገናት ናእዳ ተመጢዩላ። ኣስቶን ቪላ ኣብ ሜዳኣ ቪላ ፓርክ ኣብ ተኸታተልቲ 15 ግጥማት ብምዕዋታ ኣብ ሜዳ ሓድሽ ክብረ ወሰን ሰኒዳ። ኣስቶን ቪላ በዚ ዓወት ተሓጊዛ ነጥባ ናብ 35 ክብ ኣቢላ ናብ ሳልሳይ ተርታ ደይባ ኣላ። በዚ መሰረት ሊቨርፑል ብ37 ነጥቢ መሪሕነት ፕሪምየር ሊግ እንግሊዝ ካብ ኣርሰናል ተረኪባ። ኣርሰናል ብ36 ነጥቢ ናብ ካልኣይ ተርታ ወሪዳ። ኣስቶን ቪላ ብ35 ነጥቢ ሳልሰይቲ፣ ማንቸስተር ሲቲ ብ30 ነጥቢ ራብዐይቲ፣ ቶተንሃም ብ27 ነጥቢ ሓሙሸይቲ፣ ማንቸስተር ዩናይትድ ብተመሳሳሊ 27 ነጥቢ ብጸብለልታ ሸቶ ተበሊጻ ሻድሻይ ተርታ ሒዛ ኣላ። ክለባት ሉቶን ታውን፣ በርንለይን ሼፊልድ ዩናይትድን ኣብ ናይ መወዳእታ ደረጃ ዝርከባ ክለባት እንግሊዝ እየን። ግጥማት ፕሪምየር ሊግ እንግሊዝ ሰንበት 10 ታሕሳስ ብኣርባዕተ ግጥማት ክቕጽል እዩ። በዚ መሰረት ኤቨርተን ኣንጻር ቸልሲ፣ ፉልሃም ኣንጻር ዌስትሃም፣ ሉቶን ታውን ኣንጻር ማንቸስተር ሲቲ ከምኡውን ቶተንሃም ኣንጻር ኒውካስል ክጻወታ እየን። ማርከ ዝኸበርኩም ተዓዘብቲ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።